እቲ ኩናት ክጅመር እንከሎ ማእኸላይ ምብራቕ ርሑቕ ዝመስለና ሰባት ውሕዳት ኣይነበርናን። ሳዕበይኑ ግና ከምቲ ጂኦግራፊ ዝረሓቕ ኣይኮነን። በቲ ሓደ ይኹን በቲ ካልእ ወገን ዝትኮሱ ሚሳኤላት ኣብ መሬትና ዘይኮነስ ኣብ ቁጠባናን ናብራናን እዮም ዝፍንጀሩ ዘለዉ። ብዓይኒ ትኪ ካብ ርሑቕ ምርኣይ ተሪፉ እቲ ናይቲ ኩናት ሓዊ ኣብ ነብሲ ወከፍ ገዛና ኣትዩ ይርከብ። መኻይንና ነዳዲ ጸሚአን፣ ዓበይቲ ማሽናት ኢንዱስትሪ ድማ ስራሕ ጠጠው ኣቢለን ይርከባ። ኣብ መላእ ዓለም ዘሎ ናይ ኤሌክትሮኒክስ፣ ናይ መኻይን ባትሪ፣ መድሓኒት፣ ኬሚካላትን ናይ ሓፂን መፂን ፍርያት ንግድን ብኸቢድ ተሰናኺሉ ይርከብ። እምበኣር በቲ ዝነበሮም ሰላም ዝሕበኑ ብመስመር ነዳዲኦም ዝምክሑን ካብ ወፃኢ ብዘእትውዎ መግቢ ዝመሓደሩን ዝነበሩ ሃገራት ማእኸላይ ምብራቕ ሃንደበት ንባዕሎም ኣብ ውዕይ እቶን ሓዊ ረኺቦም ኣለዉ። ኣብዚ ሕጂ ሰዓት ዓለም ብዛዕባ መጥቃዕትን ምክልኻልን ኣሜሪካን እስራኤልን ኣብ ዝብል ወረታት ጥራያ ተጸሚዳ ትርከብ። ሚሳኤል ተተኮሰ፣ ፈሸለ፣ ነፋሪት ተሃረመት፣ ወደቐት ዝብሉ ዜናታት ንኣየር ዓለም ተቆጻጺሮም ለብዘለውሉ እዋን ሰባት ግና ተረሲዖም ኣለዉ። ካብቲ ኩናት ተርሒቕና ዘለና ንሕና እኳ ዋዕይኡ ካብ በጻሕና እቶም ኣብ ውሽጢ ተሓዊ ዘለዉ ህዝብኸ ከመይ ይህልው ኾኑ? እምበኣር ኣብዚ ብኣካል ኬድካ ዘይጻረ ብቴሌፎን ደው ኢልካ ድሃይ ዘይስማዕ ቴሌቪዥንና ዋላ እንተኸፈትና እኳ ዘይንረኽቦ ካብ ዜናታት ኩናት ዝተሓበአ ክንፈልጦ ዘለና ነገር ኣሎ። እዛ ቪድዮ ስካብ ዝሰርሓሉ እዋን ናብ ኢራን ዘእትዉ ናይ ኣየርን ናይ ባሕርን መስመራት ንሲቪላት ተጓዓዝቲ ዕፅዋት እዮም ነይሮም። ቅድሚ እቲ ኩናት ምጅማር እውን እንተኾነ ብሰንኪ ኣብቲ ሃገር ዝነበረ ህዝባዊ ተቃውሞታት ኣብቲ ሃገር ኢንተርኔት ተቋሪጹ ነይሩ እዩ። እምበኣር እዚ ኩነታት እዚ እዩ ካብቲ ሃገር ሓበሬታ ምርካብ ዘይከኣል ገይርዎ ዘሎ። ሎሚ ብዛዕባ እቲ ዓለም ዘይዛረበሉ ዘሎ ድሃይ ኢራናውያን ክጸውየኩም እየ። ነዛ ቪድዮ ላይክ ኢልኩም ክሳብ መወዳእታ ተኸታተሉኒ። እቲ ኩናት ካብ ዝጅምር እንድሓር ኢራን ንምዕራባውያን ጋዜጠኛታት ፍሉይ ናይ ምእተዊ ቪዛን ፍቓድን ሂባ ነይራ እያ። ካብቶም ፍሉይ ፍቓድ ረኺቦም ናብቲ ሃገር ኣትዮም ዝወፁ ምዕራባውያን ጋዜጠኛታት ሓደ ናይ ሲኤንኤን ናይ በርሊን ወኪል ዝኾነ ፍሬድሪክ ፕሌገን እዩ። እምበኣር ፕሌገን ንኽልተ ሰሙን ኣብ ኢራን ኣብ ዝነበረሉ እዋን ዝረኣዮ ነገር ክገልጾ እንከሎ እቲ ኩነታት ብሓቂ ዘፍርሕ እዩ። ኣብ ሰሜናዊ ክፋል ቴህራን ኣብ ዝርከብ ሆቴል ኢና ዓሪፍና። ኣብቲ ከተማ ናይ ኣየር መጥቃዕቲ ክካየድ ከሎ ናይቲ ሆቴል መንደቕን መሳኹትን ይንቅጥቀጥ ነይሩ። ካብ ደብዳብ ቦምባ ዝሕባኣሉ በዓቲ ስለ ዘየለ ድማ እቲ መጥቃዕቲ ሃንደበት እዩ ዝመጽእ። በብመዓልቱ ብውሕዱ ክሳብ 7 ግዜ መጥቃዕቲ ይፍጸም ነይሩ። ካብቶም ዝወድቁ ቦምባታት ዝፍጠር ምንዋጽ ዝተለዓለ ድማ ኣብ ዝሃለኻሃሉ ድሕነት ኣይስምዓካን ኢሉ ነበረ። ብተወሳኺ ፕሌገን ከም ዝገለጾ ሓደ ብልዕሊ ናይ ጸጥታ ትካል ዝበጽሐ መጥቃዕቲ ንምጽብጻብ ኣብ መንበሪ ኣባይቲ ከባቢታት ተረኺብና ነርና። እቲ መጥቃዕቲ ነቲ መገዲ ተሳጊሩ ዝነበረ ዳመሸጥ ባኒ ከም ዘዕነዎን እቲ በዓል እንዳባኒ ድማ ከም ዝሞተን ተዓዚብና። ኣብቲ ከባቢ ዘዘራረብናዮም ሰብ ድኳናት ድማ ኣብ ጽርግያ ይኹን ኣብ ቦታ ስራሕ እንታይ ከም ዘጋጠሞም ስለ ዘይፈልጡ ብዓቢ ፍርሒ ይነብሩ ከም ዘለዉ ገሊጾም ለይ ክብል ይዛረብ። እምበኣር እዚ ዝሃቦ ሓበሬታ ብውልቁ ኣብ ዝተገብረሉ ቃለ መሕትት እምበር ንሲኤንኤን ዝሰርሖ ጸብጻብ ኣይኮነን። ኣብ ኢራን ኢንተርኔት ተዓጽዩ እዩ ክንብል እንከለና ነዚ ንምርግጋጽ ልዑል ተኣማንነት ዘለዎ ናይ ኔት ብሎክስ ጸብጻብ ምርኣይ ይከኣል እዩ። እዚ ዕጽዋ ኢንተርኔት ግና እንታራ ዜጋታት እዩ። መንግስቲ ግና ኢንተርኔት ይጥቀም እዩ። እዚ ድማ እቲ ሃገራዊ ናይ ኢንተርኔት ሽፋን ኣብ 100 ጥራይ ክቕመጥ ገይርዎ ኣሎ። እምበኣር ነዚ 100 ኢንተርኔት ግና ዜጋታት ዳታኦም ኣብሪሆም ክጥቀሙሉ ይክእሉን። እቶም ኣብ ቴሌፎናቶም ዘለዉ ቪፒኤናት እውን ኣይሰርሑን እዮም። እሞ ደኣ ካብ ኢራን ሓበሬታ ከመይ ይወጽ ኣሎ እንተኢልኩም ካልእ ካብ ኢራን ሓበሬታ ዝወጻሉ ዓብዪ መገዲ ስታርሊንክ እዩ። ስታርሊንክ ብሳተላይት ኣቢሉ ናይ ኢንተርኔት ግልጋሎት ዘቕርብ ናይ ኢሎን ማስክ ትካል እዩ። ነዚ ኣገልግሎት ንምርካብ ግና ናይ ስታርሊንክ ተርሚናል ወይ እውን ኣንቴና የድሊ። እምበኣር ነዞም ኣንቴናታት እዚኦም ንምርካብ ኣዝዩ ከቢድን ዋጋኦም እውን ክቡር እዩ። ኣብ ውሽጢ ኢራን ሓደ ኣንቴና ብ$2,000 እዩ ዝሽየጥ። ይኹን እምበር እቲ ክቡር ዋጋ ንኢራናውያን ነቲ ኣንቴና ካብ ምዕዳግ ጠጠው የበሎምን። ብውሕዱ ካብ 50,000 ክሳብ 100,000 ዝግመቱ
ናይ ስታርሊንክ አንቴናታት ብሕቡእ ናብ ኢራን ኣትዮም ግልጋሎት ይህቡ ኣለዉ። እቲ ኩናት ክጅምር ሰሙን ክተርፎ ከሎ ድማ ኣሜሪካ ካብ 6 ክሳብ 7,000 ዝግመት ብዝሒ ናይ ስታርሊንክ አንቴናታት ብሕቡእ ናብ ኢራን ከም ዘእተወት ይዝረብ። ብርግጽ ስታርሊንክ ኣብ ኢራን ግልጋሎት ይህብ ከም ዘሎ ብመንግስቲ ኢራን እውን ዝተረጋገጸ ጉዳይ እዩ። በዚ ምኽንያት ድማ መንግስቲ ኢራን ናይ ስታርሊንክ አንቴና ናብቲ ሃገር ምእታው ምሻጥ ይኹን ሒዝካ ምርካብ ሃገራዊ ጸጥታ ኣብ ሓደጋ ዘውድቕ ብምዃኑ ክሳብ 10 ዓመት ማእሰርቲ ዘቐጽዕ ገበን ገይርዎ ኣሎ። ኮይኑ ግና ኢራናውያን ብሕቡእ ዘእተውዎም አንቴናታት ብሓባራ ብምጥቃም ሓበሬታታት እንዳመሓላለፉን እንዳተቐበሉን ይርከቡ። እምበኣር እቲ ቀንዲ ናይዚ ሓበሬታታት ተቐባሊ ሰብ ቫሂድ ይበሃል። ቫሂድ ኣብ መላእ ኢራን ፍሉጥ ዝኾነ ካብ ህዝቢ ዝተለኣኹሉ ሓበሬታታት ኣጻሪ ብምቕራብ ዝፍለጥ ውልቀ ሰብ እዩ። ቫሂድ ጋዜጠኛ ኣይኮነን። ካብ 2009 ጀሚሩ ግና ንዝሓለፉ 17 ዓመታት ንኢራናውያን ከም ቀንዲ ፍልፍል ሓበሬታ ኮይኑ የገልግል ኣሎ። ኣብዚ ሓደ ኣብነት ክህበኩም። መጋቢት 21 2016 ኣብ ሰሜን ምዕራብ ኢራን ብሸነኽ ኩርዲስታን በዝሒ ዘለወን ናይ እስራኤል ናይ ውግእ ነፈርቲ ዶብ ሰጊረን ከኣትዋ ተራእየን ነይረን። እምበኣር በቲ ዝነበረ ቅልጣፈ ድማ ዜጋታት ነቲ ሓበሬታ ንቫሂድ ኣብፅሕሉ። እቲ መልእኽቲ እተን ናይ ውግእ ነፈርቲ ሕጂ ሓሊፈን ኣለዋ፣ ምዕሩፍኦን ኣብ ቴህራን እንተኾይኑ ምናልባሽ ድሕሪ 25 ደቂቕ ክበፅሓ ይኽእላ እየን ዝብል እዩ ነይሩ። ቫሂድ ድማ ቀልጢፉ ናይ ጥንቃቐ መልእኽቲ መሓላለፈ። እዚ ምስ ኮነ ድሕሪ 1 ሰዓትን ፈረቓን ኣብ ቴህራን ከቢድ መጥቃዕቲ ከም ዝተፈጸመን ዜጋታት እውን እቲ ናይ ጥንቃቐ መልእኽቲ ከም ዝተጠቀሙሉን ዝገልጽ መልእኽቲ በጽሖ። ካብ ህዝቢ ሓበሬታ ተቐቢሎም ካብ ዘባጽሑ ከም በዓል ቫሂድን መሰልቶምን ብዙሓት ምንጭታትና ክንርድኦ ከም እንኽእል እቲ ናይ ኩናት ጸቕጢ ከቢድ እንተኾነ እኳ ኣብ ኢራን ናይ መንግስቲ ኣብያተ ጽሕፈት፣ ባንክታት፣ ናይ ነዳዲ መዓደንታት፣ ድኳናትን ናይ ንግዲ ትካላትን ማዕጾኦም ከፊቶም ንህዝቢ እናገልገሉ ከም ዝርከቡ እዩ። መጥቃዕቲ ኣብ ዝበዝሓሎም ከባቢታት ምሸት ናይ ምንቅስቓስ ድርትነት ከም ዘሎ፣ ናይ መብራህቲ ማይን ባንክን ኣገልግሎት እውን ብተደጋጋሚ ጠጠው ከም ዝብል፣ ዜጋታት እውን ካብ ኤቲኤም ኣብ ዘውፅዎ ገንዘብ መጠን ወሰን ከም ዝተገበረሉ እቶም ሓበሬታታት የርኢና። እምበኣር እዚ ኣብ ውሽጢ ፍርሒ ኮንካ እውን እቲ ልሙድ ናይ ዕለታዊ ምንቅስቓስ ጠጠው ከም ዘይበለ እዩ ዘርኢና። ኣብዚ ሓደ ሕቶ ክነልዕል ግባእ። በብመዓልቱ እንሰምዖም ኣብ ኢራን ዝፍጸሙ መጥቃዕትታት ብበዝሕን ብዕቤትን ኣዝዮም ዘፍርሑ እዮም። እንታይ ደኣ ኣብዚ ኩሉ መጥቃዕቲ ማእኸል ልሙድ ምንቅስቓስ ከመይ ኢሉ ክቕጽል ይኽእል ክንብል ግባኣና። ሓደ ከም ቀንዲ ምኽንያት ኢራን ሰፋሕ ሃገር ምዃና እዩ። 1.6 ሚልዮን ስኩዌር ኪሎ ሜትር ስፍሓት መሬት ኣለዋ። እዚ ማለት ኢትዮጵያን ኤርትራን ክሕወሳ ማለት እዩ። እምበኣር እዚ ስፍሓታ ድማ እቲ ኩናት ከቢድ እንተኾነ እኳ ሰፊሕ ከባቢ ዝሽፍን ብምዃኑ ናይ ዜጋታት ምንቅስቓስ ብቐሊሉ ጠጠው ከይብል ገይርዎ ኣሎ። ይኹን እምበር እዚ ኩናት ንናይ ዜጋታት ምንቅስቓስ ዋላ እኳ ጠጠው ተዘየበሎ ኣብ ናይ ናብራ ምኽባር ግና ከቢድ ፈተና ከም ዘውረደሎም መረዳእታታት የርዩና። እምበኣር ኢራን ልዑል ናይ ነዳዲ እኩብ ዘለዋ ብተፈጥሮ ሃፍቲ ዝሃፍተመት ሃገር ዋላ እኳ ተኾነት ንዝሓለፉ 40 ዓመታት ግና ኣብ ትሕቲ ከቢድ ኣህጉራዊ ማዕቐብ እያ ጸኒሓ። ብሰንኪ እቲ ኩናት መስመር ሆርሙዝ ምዕጻው ድማ ንዓለም ብናይ ነዳዲ ሕጽረት ነሳቀያን ትርከብ፣ ኣብ ውሽጢ ኢራን ከዓ ናይ መሰረታዊ ሸቐጣት ዋጋ ክንህር ገይርዎ ኣሎ። ኢራን ናይ ምግቢ እኽሊ ብፍላይ ድማ ልዑል መጠን ዘለዎ ናይ ባስማቲ ሩዝ ካብ ህንዲ፣ ስርናይ ድማ ካብ ሩስያ ትእቱ እያ። ንናይ ነዳዲ መጻረዪ፣ ንዩርያ መዳበርያ መስርሒ፣ ንናይ መኻይን መለዋወጥን ንዓበይቲ ኢንዱስትሪታት ቀረብ ዝኾኑ ነገራት ካብ ቻይናን ኤሮጳን ትእቱ እያ ነይራ። ካብ መጋቢት 2016 ጀሚሩ ግና እዚኦም ኩሎም ኣቕርቦታት ጠጠው ኢሎም እዮም። ብተወሳኺ ድማ ናይቲ ሃገር ባጤራ ዝኾነ ሪያል ናይ ምሽማት ዓቕሙ ተዳኺሙ እዩ። ድሕሪ እቲ ኩናት ሓደ ናይ ኣሜሪካ ዶላር ክሳብ 1.5 ናይ ኢራን ሪያል ክሽረፍ ከም ዝጀመረ መረዳእታታት የርኢና። ናይ ኢራን ሕጋዊ መሸመቲ ገንዘብ ሪያል ይበሃል። ኮይኑ ግና ኣብ ኢራን ዕዳጋ ዝግበር ብቶማን እዩ። ቶማን ናይ ሞንጎልያ ቃል ኮይኑ 10,000 ዝብል ትርጉም ኣለዎ።
እምበኣር እዚ ገንዘብ ኣብ 1932 ናብ ሪያል ተለዊጡ። ኢራናውያን ግና ካብ ናይ ሪያል ኖታታት 1 እንዳነከዩ ናይ ቶማን ዋጋ ክሓስቡ ጀሚሮም እዮም። ንኣብነት 500,000 ሪያል እንተኾይኑ ኢራናውያን ግና 1 ነኪዮም 50,000 ቶማን ይብልዎ። እምበኣር ሪያል ብሰንኪ ናይ ዋጋ ናሃር ምኽንያት ዓቕሙ ጥፊኡ ስለ ዝነበረ መንግስቲ ኣብ 2010 ነቲ ብህዝቢ ዘይፍተውን ዓቕሚ ዘይብሉን ሪያል ናብ ቶማን ለወጦ። እቲ ኩናት ምስ ጀመረ ድማ ናይ ሪያል ናይ ምግዛዕ ዓቕሚ ዝያዳ እንዳወደቐ መፂኡ እዩ። 2016 ካብ ዝኣቱ ሓደ ወርሒ ብዘይመልእ ፍልሊ ውሽጢ ድማ መንግስቲ ክልተ ዓበይቲ ናይ ገንዘብ ኖታታት ተሓቲሙ እዩ። ኣብ ለካቲት ወርሒ በዓል 5 ሚልዮን ሪያል ተሓቲሙ። ኣብ መጋቢት 2016 ድማ ሓድሽ በዓል 10 ሚልዮን ሪያል ኖት ኣላለየ። ናይ ሪያል ዋጋ እንዳነከየ ምኻዱ ዘሻቐሎም ኢራናውያን ድማ ንሪያል ናብ ባህሪ ኣዛዲን ናብ ቴዘር ናለወጡ ክሕዙ ጀሚሮም ኣለዉ። እምበኣር ባህሪ ኣዛዲ ናይ ኢራን ማእኸላይ ባንክ ዝሕተሞ በዓል 22 ካራት 8 ግራም ዝምዘን ናይ ወርቂ ሳንቲም እዩ። እቲ ሳንቲም ዘየኽስር ሓቀኛ ሃፍቲ እዩ። ቴዘር ድማ ምስ ናይ ኣሜሪካ ዶላር ማዕረ ዋጋ ዘለዎ ዓለም ለኻዊ ናይ ክሪፕቶ ገንዘብ እዩ። ብርግጽ እቲ ኩናት ኣብ ዝተጀመረሉ ዕለት ናይ ቴዘር ድሌት ኣብ ሓደ መዓልቲ ውሽጢ ጥራይ ብ50% ከም ዝወሰኸ ናይቲ ትካል ጸብጻብ የርእየና። ኣብታ ዕለት እቲኣ ኢንተርኔት ተዓጽዮ ዝነበረሉ ኢራን ናይ ስታርሊንክ ኢንተርኔት ብምጥቃም ጥራይ ዜጋታታ 10 ሚልዮን የኣሜሪካ ዶላር ዘውፅእ ቴዘር ከም ዝዓደጉ ተጸብጺቡ እዩ። ዜጋታት ኢራን እዚ ዝገበሩ መሸመቲ ዓቕሚ ናይ ሪያል ብምድኻሙ እዩ። እቲ ናይቲ ሃገር ቀንዲ መሸመቲ ገንዘብ ዓቕሚ ምስኣኑ ድማ ነቲ ናይ ዋጋ ናሃሪ ክንግምቶ ዘይንኽእል ገይርዎ እዩ። ናይ ዜጋታት ህይወት እውን ብኡ ልክዕ ኣኽቢድዎ ይርከብ። እምበኣር ኣብ ውሽጢ ሃገር ዓቕሙ ኣዝዩ ዝተዳኸመ ሪያል ኣብ ጎረቤት ሃገር ፓኪስታን ግና ዋጉ እንዳወሰኸ ምምጽኡ ሰሚዕኹም ክትኮኑ ትኽእሉ ኢኹም። ናይዚ ምኽንያት ድማ ኢራን ልዑል መጠን ዘለዎ ነዳዲ ናብ ቻይና ክትሰድድ ምጅማራን ናይ ዓለም ናይ ነዳዲ ዋጋ ብልዑል መጠን ብምውሳኹን እዩ። ኮይኑ ግና ኣብ ውሽጢ ሃገር ዘሎ ናይ ሪያል መሸመቲ ዓቕሚ ትሑት ብምዃኑ ናብቲ ሃገር ውሽጢ ዝኣትዉ መሰረታዊ ሸቐጣት ጠጠው ብምባሎምን እቲ ቅድሚ ሕጂ ዝነበረ ናይ ዋጋ ናሃር ተደሚሩ ኢራናውያን ምስቲ ኩናት ማዓረ ከቢድ ናይ ናብራ ናሃር ምውሳኽ ዋጋ እንዳተፈታተኖም ይርከብ። ፍትዋት ተኸታተልተይ ብዛዕባ እዚ ጉዳይ እንታይ ዓይነት ሓሳባት ኣለኩም? ሓሳባትኩም ኣብ ቦታ ምውሃብ ርእይቶ ሕደጉለይ። ነዛ ቪድዮ ተፈቲኹማ ላይክ መዋል ከይትርስዑ። ከምኡውን ከምዚኦም ዝኣመሰሉ ፖለቲካዊ ምዕባለታት ምስ ትደልዩ ነዛ ቻነል እዚኣ ሰብስክራይብ ምግባርኩም ኣረጋግፁ።